ሰላም ንዓኹም ይኹን። ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ምፍዳይ ሕነ ሰብን ምፍዳይ ሕነ እግዚኣብሔርን ፍልልዩ እንታይ እዩ? በዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እግዚኣብሔር ሕነ ይፈዲ፣ ሰብ ሕነ ይፈዲ። ሕነ ምፍዳይ ባህርያዊ እዩ፣ ቃል ኣምላኻዊ እዩ። እግዚኣብሔር ሕነ ይፈዲ። ሕነ እንተ ደኣ ምፍዳይ ዘየልዩ ፍትሒ የለን። ዓይኒ ኣክንዲ ዓይኒ፣ ስኒ ኣክንዲ ስኒ፣ ሕበጥ ኣክንዲ ሕበጥ፣ ቁስሊ ኣክንዲ ቁስሊ፣ ነፍሲ ኣክንዲ ነፍሲ ዝበለ እግዚኣብሔር እዩ። ስለምንታይ ከምኡ ኢሉ እግዚኣብሔር? ክንመሃሮ ኢና። በኣር ንጸሊ። ሓንቲ ደቂቕ ክተርፎ ከሎ ድማ ንሕሙማት ክጽሊ እሞ ተዳለዉ። እግዚኣብሔር ዝፍውስ ኣምላኽ እዩ። ጽሑፍ ክፈርስ ኣይክእልን እዩ። ብቁስሊ ኢኹም ዝሓወይኹም እንተ ኢሉ ጽሑፍ ክፈርስ ኣይክእልን እዩ። መርገም ኮይኑ ካብ መርገም ሕጊ ተሸያየጠና እንተ ኢሉ ጽሑፍ ክፈርስ ኣይክእልን እዩ። ኣይክእልን እዩ። ብሓቂ ንሱ ንሕማምና ጾሮ እንተ ኢሉ ጽሑፍ ክፈርስ ኣይክእልን እዩ። እመን። ስለዚ ኢሳያስ 53 ቁጽሪ 1ን 2ን ነዚ ምስክርና መን ኣመኖ? ነዚ ተጻሒፉ ዘሎ ነቢያት ዝመስከርዎ ጎይታ ተዛረቦ ቃል ተኣምኖ ዲኻ? ቅልጽም እግዚኣብሔር ኣብ ልዕሊኻ ይገሃድ፣ ኣብ ልዕሊኻ ይገሃድ። ልዕሊ ቅልጽም እግዚኣብሔር ሓይሊ ድማ ወላ ሓደ የለን። እመን፣ እመን። እግዚኣብሔር ተመስገን ይኹን። እምበር ምፍዳይ ሕነ ሰብን ምፍዳይ ሕነ እግዚኣብሔርን ፍልልዩ እንታይ እዩ? እንታይ ፍልልይ ኣለዎ? ክንርኢ ኢና። ንጸሊ። ቅዱስ ሰማያዊ እግዚኣብሔር፣ ነኽብረካ፣ ነመስግነካ፣ ልዕል ነብለካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ ቅዱስ ቃልካ ጌርካ ድማ ክትዛረበና፣ በዚ ኣብ ቀርኒ ኣፍሪቃ ዘሎ ዓመፅ ወዲ ዓመፅ፣ እግዚኣብሔር ቅኑዕ ፈራዲ ኾንካ ኣብ ዝፋንካ ትኽግበር ዘሎ ትገብር ስለ ዘለኻ የመስግነካ ኣለኹ። ተዓማፂ ዓሚፁ ስለ ዘይከደ፣ ትገፋዒ ገፊዑ ስለ ዘይከደ፣ ዝተገፍዐ ድማ ብኣኻ ስለ ተፈድየ የመስግነካ ኣለኹ። ክብሪ ይህበካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ምፍዳይ ሕነ ሰብን ምፍዳይ ሕነ እግዚኣብሔር። ስለምንታይ እግዚኣብሔር ሕነ ይፈዲ? ኣብዚ ትምህርትና እዚ ክንሪኦ ኢና። ሕነ ምፍዳይ እግዚኣብሔር ከ ካብ ሕነ ምፍዳይ ሰብ ብኸመይ ይፍለ? ብምንታይ ይፍለ? ክንርኢ ኢና። ሕነ ምፍዳይ እግዚኣብሔር ክነግረካ ፍትሓዊ እዩ። ኣብ ዘሌዋውያን ከነንብቦ ኢና። ሕነ ምፍዳይ ሰብ ግን ግፍዓዊ እዩ። ስለምንታይ በበይኑ ኮይኑ? ሰብ ውዱቕ እዩ። ቁጥዑ ከም ቁጥዓ እግዚኣብሔር ኣይኮነን። ፍርዱ ከም ፍርዲ እግዚኣብሔር ኣይኮነን። ስለዚ ሓደ ስኒ ንዝሰበረሉ ክልተ ስኒ ይሰብር። ዓመፀኛ እዩ ሰብ። ስለምንታይ ማይ ኣይሂ እግዚኣብሔር ኣፍሲሱ ንኹሉ ሰብ ኣጥፊኡ? ዓመፀኛ ስለ ዝኾነ፣ ካብ ሕልንኡ ወፃኢ፣ ካብ ፍርዲ ወፃኢ ክዕምፅ ስለ ተረኽበ። ዋይ ስለምንታይ? ሰብ ስለ ዝወደቐ። ውዱቕ ፍጥረት፣ ዓማፂ ባህሪ፣ ናይ ሰይጣን ባህሪ ተመቓሊ ስለ ዝኾነ፣ ህልኸኛ። እግዚኣብሔር ግን ቁኑዕ ፈራዲ ይብለካ ኣሎ። ኣብ ዘፍጥረት እቲ ቃኤል ዝበሃል ዓመፀኛ ነቲ ጻድቕ ሓዉ ሓንቲ ኣበሳ ዘይነበሮ ንእግዚኣብሔር ጽቡቕ መስዋዕቲ ስለ ዘቕረበ ቀኒኡ ጨፍሊቕዎ። ዓመፀኛ ንሓዉ ዓሚፁ ንእግዚኣብሔር በዲሉ ኮብሊሉ ኣብቲ ዝኸብለሉ ዓዲ ወፃኢ ካብ እግዚኣብሔር፣ ወፃኢ ካብቲ ፍትሓዊ ኣምላኽ፣ ነፍሲ ኣክንዲ ነፍሲ ዝበለ እግዚኣብሔር እንታይ ከም ዝበለ እስከ ስምዓዮ። ምዕራፍ 4 እሞ ኣንብቦ፣ ካብ 1 ክሳዕ 15። ቀቲልዎ ንሓው፣ ተንሲእዎ፣ ምንኣሱ እዩ፣ ዓመፀኛ፣ ገፋዒ። ዓለም ዓመፃ፣ ናይ ቃኤል ባህሪ፣ መንገዲ ቃኤል ዝኸይድ መሊኡ ሰብ ሎሚ። ናይ ቃኤል ዓለም ከ እንታይ ትመስል? ቃኤል ነታ ዓለሙ ክፈጥራ ከሎ ብኸመይ ፈጢርዋ? ብዘይ እግዚኣብሔር። ቁፅሪ 16 ራብዓይ ምዕራፍ ዘፍጥረት። ቃኤል ድማ ካብ ቅድሚ እግዚኣብሔር ወፀ፣ ብመንገዱ ክኸይድ። ኣብ ምድሪ ኖድ ከዓ ኣብ ምብራቕ ኤደን ተቐመጠ። ቃኤል ከዓ ንሰበይቱ ፈለጣ እሞ ጠነሰት፣ ንሄኖክ ከዓ ወለደት። ንሱ ከዓ ከተማ ሰርሐ፣ ስም እታ ከተማ ድማ ብስም ወዱ ሄኖክ ኣውፅኣላ ኢሉ። ከይበዝሓና ቁፅሪ 22 ከንብቦ እየ። ፂላ ድማ ንቱባል ቃይናን ወለደት። ንሱ ከዓ ካብ ኣስራዝን ሓፂንን ኩሉ ዓይነት መቕረፂ ይሰርሕ ነበረ። ሓብቱ ቱባል ቃይናን ድማ ናዕማ እያ። ላሜክ ድማ ነንስቱ በለን። እንታይ ኢልወን? ኮፍ ኣቢሉ እንዲ ይዛረበን ዘሎ? ዓዳን ፂላን ክልተ ኣንስቲ። ኣምላኽ ንኣዳም ክንደይ ሂብዎ? ክልተ ሰበይቲ። ነውራም ሓንቲ ሰበይቲ። ኣዳም ሄዋን። እዚ ኸ ኣመንዝራ፣ ፖሊጌሚ። ላሜክ ድማ ነንስቱ በለን፣ ዓዳን ፂላን ቃለይ ስምዓ። ኣተን ኣንስቲ ላሜክ ናብ ዘረባይ ፅን በላ። ስለ ቁስለይ ሰብኣይ፣ ቁስሊ ክንዲ ቁስሊ እምበር ቁስሊ ስለ ዘቑሰለስ ሰብኣይ ይቐትል። ግፍዓዊ። ስለ ስምብራተይ ድማ ጎበዝ ቀተልኩ። ብበትሪ ሃሪምዎ ኸውን። ስለዚ ሕበጥ ኣክንዲ ሕበጥ እዩ ቃል ኣምላኽ ዝነግረና። እዚ ግን ጎበዝ ቀተልኩ፣ ዓመፅ። ንቃየል ሸውዓተ ከዕበት ሕነ እንተዝፈድይዎስ ንላሜክ ከዓ 77 ከዕበት ናይ ዓፀፋ ዓፀፋታት። ሰብ ዓማፂ እዩ። እግዚኣብሔር ሕነ ክፈዲ ከሎ ሓንሳእ ባዕሉ ሕነ ፈዲ፣ ሓንሳእ ብመልኣኽ ሕነ ፈዲ፣ ሓንሳእ ብሰብ ሕነ ፈዲ። እቲ ሰብ ምስ ለኣኾ፣ ይቕሬታ፣ ነቲ ሰብ ምስ ለኣኾ ሓንሳእ ፅፍዓዮ እንተኢልዎ ቅድሚ ሕጂ ብዝፀንሖ እሉኽ ክልተ ሳዕ ይገብሮ። ተመሊሱ እግዚኣብሔር ነቲ ሕነ ፍደየለ ኢሉ ዝለኣኾ እታ ካልኣይቲ ዝወሰኻ ባዕሉ ንዓ ይቐፅዓ እግዚኣብሔር። ቀኑዕ እዩ። ስለዚ ቪሸስ ሳይክል ይኸውን። ሰብ ንሰብ ሕነ ክፈድዮ እንተተሲኡ ከምዚኣ ዕንክሊል እያ ትብል። ምክንያቱ ልክዕ ገይሩ ስለ ዘይፈርድ፣ ብፍላይ መሳርያ ዝሓዘ፣ ብፍላይ ኣብ ስልጣን ዘሎ ሰብ ስምዓታ ተምሃር እብለካ ኣለኹ። ተምሃሪ። ሽዑ ተባላሻ ምድሪ እቶም ናይ ሴት ድሕሪ ኣቤል ተወልደ ሴት ወለዶ ምስ ፈረዩ በይኖም ተፈልዮም ነይሮም። ድሓር ግን ፅምብርብር ኢላ ምድሪ። ስለምንታይ ማይ ኣህምፅየ ዝብለካ ዘለኹ? ዓመፅ፣ ግፍዒ። ስለዚ ኣብ ምዕራፍ 6 እንታይ ኢሉ? ኮነ ድማ ሰብ ኣብ ልዕሊ ገጽ ምድሪ ክበዝሕ ምስ ጀመረ፣ ኣዋልድ ከዓ ምስ ተወልዳሎም፣ እቶም ደቂ ኣምላኽ ድማ ነተን ኣዋልድ ሰብ መልክዐኛታት ከም ዝኾኑ ምስ ረኣዩ፣ ካባታተን ዘዝሓረይወን ኣንስቲ ወሰዱ። ርኽሰት። እግዚኣብሔር ከዓ ንሱ ስጋ ድማ እዩ እሞ፣ ስጋ ካብ ስጋ ተወልደ ስጋ እዩ፣ ዓመፀኛ እዩ። ናብ ጎይታ መጺኡ ብርሃን በሪህሉ ፍትሒ እንታይ ከም ዝኾነ እንተዘይፈሊጡ ዓመፀኛ እዩ ሰብ። ዋላ ኣብ ስልጣን ይሃሉ፣ ዋላ ሃይማኖታዊ ይኹን፣ ብዘየገድስ ሰብ ዓመፀኛ እዩ። እግዚኣብሔር ብጸጉኡ ንሰብ እንተዘይሒዝዎ ሰብ ዓመፀኛ ግፍዓዊ እዩ። ድላዮም ገፊዖም፣ ድላዮም ዝረኽቡ ዝመስሎም፣ ምድሪ ሰማይና ጸልሚቶም፣ ሰብ ኣይርአናን ዝበሉ እግዚኣብሔር ዘይረኣዮም ዝመስሎም። ሎሚ እንታይ ኮይኑ ኣሎ ብለካ ኣለኹ። ኣታ ስማዕ፣ ተዛሪበካ ኣይሰማዕካን ኣብ ዝሓለፈ ግዜ። ሕጂ ኸዓ ናይ መጨረሻ ደወል እድውለልካ ኣለኹ። እግዚኣብሔር ከዓ ንሱ ስጋ እዩ እሞ መንፈሰይ ንሓዋሩ ምስ ሰብ ኣይፃረርን። ስለዚ ዘበኑ 120 ይኣኽሎ ብኡ ቢለ ድሓር ከጥፎ እየ። ድሕሪ 120 እንታይ ኢሉ ሽዑ? ቁፅሪ 5 እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርትግ ክፉእ ጥራይ ከም ዝኾነ ርኣየ። እግዚኣብሔር ሰብ ብምግባሩ ተጣዕሰ። ጓሃየ ኸዓ እንታይ ኢሉ ሽዑ? ቁፅሪ 11 ምድሪ ከዓ ኣብ ቅድሚ ኣምላኽ ተባላሽያ ነበረት፣ ምድሪ ድማ ብዓመፃ መልአት። ስጋ ዘበለ ኩሉ መንገዱ ኣብ ምድሪ ኣባላሹ ነበረ እሞ ኣምላኽ ከዓ ንምድሪ ረኣያ፣ እንሆ ከዓ ተባላሽያ ነበረት። ግፍዒ። እግዚኣብሔር ግን ከመይ እዩ ክነግረካ ዶ? ፍትሓዊ እዩ፣ ቅኑዕ እዩ። ክብሪ ንስሙ ይኹን። ሓቀኛ፣ ጻድቕ፣ ቅኑዕ ፈራዲ ኣምላኽ ስለ ዘምልኽ ንኣምላኸይ የመስግኖ ኣለኹ፣ ክብሪ ይህቦ ኣለኹ። ስብሓት ንስሙ ይኹን። እስከ ኣብ ዘሌዋውያን ከንብብ። ዘሌዋውያን 24 ካብ 17 እንታይ ይብል? ዘሌዋውያን 24 ካብ 17ስ እንታይ ይብል? ነንብቦ እስከ። ዘሌዋውያን 24 ካብ 17 እንታይ ይብል? ዝኾነ ሰብ ሰብ እንተቐተለ ሞት ይሙት። እንስሳ ዝቐተለ ይተክእ። ህይወት ኣብ ክንዲ ህይወት። ሰብ ኣካል ብጻዩ ምስ ዝጎድእ ከምቲ ንሱ ዝገበሮ ይግበርዎ ካልኦት እዮም። ምኽንያቱ ባዕሉ እንተገይርዎ ቁጥዑ ከም ቁጥዓ ኣምላኽ ኣይኮነን። ነድሩ ከም ነድሪ ኣምላኽ ኣይኮነን። ፍርዱ ከም ፍርዲ ኣምላኽ ኣይኮነን። ስለዚ ማእከላይ ኣቑሙ እግዚኣብሔር ካበይ ጀሚሩ? ካብ ዘፍጥረት ምዕራፍ 9። ኣታ መንግስቲ ዘለኻ ፍትሒ ክትገብር ኮፍ ኢልካ ዘለኻ ድላይካ ዲኻ ትገብር? ከረኻኽበልካ እዩ እግዚኣብሔር። God is in his throne። እግዚኣብሔር ኣብ ዝፋኑ እዩ። ቁፅሪ 20 ምስባር ኣብ ክንዲ ምስባር፣ ዓይኒ ኣብ ክንዲ ዓይኒ፣ ስኒ ኣብ ክንዲ ስኒ፣ ከምቲ ንሱ ንሰብ ዘጉደሎ ንዕኡ ድማ ከምኡ ይግበርዎ። እንስሳ ዝቐተለ ይተክእ፣ ሰብ ዝቐተለ ይሙት። ኣነ እግዚኣብሔር ኣምላኽኩም እየ እሞ ንጓና ከም ዝኾነ ንወዲ ዓዲ እውን ከምኡ ይኹን፣ ሓደ ፍርዲ ይኹነሎም። እግዚኣብሔር ሌላን ጉሌላን የብሉን። ስማዕ፣ ፍርዲ ናይ እግዚኣብሔር እዩ። ስብሓት ንስሙ ይኹን። ኣታ ዓመፀኛ ኣብ ቀርኒ ኣፍሪቃ ዘለኻ ኣምሓራይ፣ ኤርትራዊ፣ ኢትዮጵያዊ ኩልኻ ስማዕ እብለካ። እግዚኣብሔር ኣብ ዝፋኑ ስለ ዘሎ ይደንጉ ይቐልጥፍ ፍርዲ ኣለካ። ስማዕ፣ ተመለስ። ስለ ጻድቕ ፍርዱ ንእግዚኣብሔር ሸውዓተ ግዜ የመስግኖ ኣለኹ። ከምኡ ይብል መዝሙር ዳዊት 119። ስለ ጻድቕ ፍርዱ ንእግዚኣብሔር ሸውዓተ ግዜ የኽብሮ ኣለኹ፣ የመስግኖ ኣለኹ። ዘፍጥረት 9 ድሕሪ ማይ ኣይሂ ሽዑ ዓመፃ ስለ ዝበዝሐ ድሕሪ ማይ ኣይሂ እግዚኣብሔር ሽዑ መንግስቲ ኣቑሙ ፍትሓዊ ማእከላይ ዝገብር እቲ ህዱእ ከምቲ ተዓመፀ ኣይኮነ። ስለዚ ከምቲ ጽሑፍ ዝቖሞ ከምኡ ገይሩ ትኽክል ገብር። ስኑ እንተ ደኣ ሰይርዎ ብሓይሊ፣ እቲኣቶም ግን ማርቴሎ ገይሮም ይኾኑ። ምናልባት ኣብታ ስኑ የማነይቲ ተኾይና ጸጋመይቲ ቀስ ገይሮም ይሰብርዋ። ፊኒሽ። እቲ ተሰብረ ሰብ ነቲ ፍርዲ ዝተፈርዶ ሰብ ምስ ረኣየ ፍትሒ ሕልኑ ይቐስን፣ ይቐስን። ኣታ ክርስቶስ ንዓይ ንዓኻን ከድሕን ከሎ ተኣማኒ ትበሃል ዓመፀኛ ብምሕረት ድዩ ድሒኑካ? ምሕረት ምሕረት እናበልካ ብሓጢኣት ተላግፅ ነውራም፣ ጸጋ ጸጋ እናበልካ ብሓጢኣት ጸጋ ሓጢኣት ይምህር ኢሎምኻ? ጸጋ ጽድቂ ይምህር፣ ፍትሒ ይምህር። ሸይም ኦን ዩ። ብጽድቂ ኢና ድሒንና። ሮሜ 3:21 ክሳዕ 26 ረኣዩ። ኣብ ፍርዲ ከመይ ሓጢኣት ምስ ገበረ እቲ ካህን፣ እቲ ግለሰብ ናብቲ ካህን በጊዕ ሒዙ ይመጽእ። እንታይ ጌርካ ብሎ፣ ሕጊ እግዚኣብሔር ኣፍሪሰ ብሎ። ናብዛ ንጽህቲ በጊዕ ዘምጽኣ ኣበር ዘይብላ ወይ ባሬቶ፣ ድኻ እንተኾይኑ ባሬቶ ርግቢ ሒዙ ይመጽእ። እምበኣር ተናዘዝ ኣብ ቅድሚ እግዚኣብሔር፣ ጉሀ ኸዓ ንድሕሪ ሕጂ ከይደግሞ ድማ መሓል ይብሎ። ሕራይ እሞ ተናዘዝ ይብሎ። ደም ክፈስስ ኣሎ። ንስኻ እቲ ሓጢኣት ትገብር ነፍሲ ትሙት እዩ ዝብል እሞ ኣበይ? ኣበይ? ዘዳግም 27፣ ሕዝቅኤል 18:4፣ እቲ ሓጢኣት ትገብር ነፍሲ ትሙት። ክንዲ ዝመውት ግን ነታ ኣበር ዘይብላ በጊዕ ወይ ባሬቶ ሒዙ ምስ መጸ ኢድካ ኣንብሮ ብሎ። ኢዱ የንብር፣ ይናዘዝ ኣብ ቅድሚ እግዚኣብሔር። ኣክንድኡ እናረኣያ፣ እናረኣያ እታ ርግቢ ትመውት፣ ምሽኪነይቲ። እታ በጊዕ ትመውት፣ ዓዕ ትብል። ፍትሒ ተገይሩታ ነውራም፣ ዓመፀኛ፣ ሓሳዊ፣ ጸጋ ጸጋ እናበልካ ተላግጽ፣ መላገጺ። ንሓጢኣት መዊትና ንጽድቂ ክንነብር እዩ ክርስቶስ ምእንታና መከራ ጸጊቡ። ቀዳማይ ጴጥሮስ 3:24። ስማዕ፣ ብድሕሪኡ ኸ ናብቲ ጓሳናን ሓላዊ ነፍስናን ተመሊስና ክጓስየና፣ ብኡ ንጓሴ፣ ኣብ ሓጢኣት ከይንወድቕ፣ ነናብ መንገድና ዘንቢልና ዝነበርና ብኡ ንምራሕ። ሸይም ኦን። እሞ ፍትሓዊ እግዚኣብሔር እምበኣር ኣብ ዘፍጥረት ኢለካ ታሽዓይ ቁጽሪ 3፣ ደሓን ቁጽሪ 5 ካብ 4፣ ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ። ዋላ ንበጊዕ ክትሓርድ ከለኻስ እቲ ደም ናይ እግዚኣብሔር ኢለካ ኣለኹ ቅድሚ ሕጂ። ምኽንያቱ ካብ ሓመድ ምድሪ ምስ ኣምጽኦ ንሰብ ኡፍ ምስ በለሉ ደም ኣይነበረን ካብ ሓመድ። እዚ ስጋ ሓመድ እዩ። እቲ ደም ግን ኣይነበረ፣ ናይ እግዚኣብሔር እዩ። ብትንፋስ ኣምላኽ ተፈጥረ እዩ። ስለዚ ናይ እግዚኣብሔር እዩ ደም። ናይ ዝኾነ ደም ኣፍሲስካ ትኸይድ፣ ነጻ ትኸይድ ከይመስለካ፣ እቲ ዓመፀኛ፣ ኤርትራዊ ዓመፀኛ፣ ብዓመፀኛ መራሒ ተደፊእካ ዓመፅ ዝገበርካ ተነሳሕ፣ ተመለስ። ኢትዮጵያዊ ስማዕ፣ ብዓመፅ ተመሪሕካ፣ ብዓመፅቲ ተደፊእካ ዓመፅ ዝገበርካ፣ ብገዛእ ርእስኻ እውን ዓማፂ ኢኻ እሞ ዓመፅ ዝገበርካ ክትረኽበካ እብለካ ኣለኹ። ስማዕ፣ እግዚኣብሔር ፍትሓዊ እዩ። ሕነ ዝፈዲ ኣምላኽ እዩ። ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ። እቲ ነፍስኹም ዘለዎም ደምኩምሲ ኣነ ክደልየ። ነፍስና፣ ደምና፣ ኣብ ደምና እያ ዘላ ነፍስና። ነፍሲ ኡፍ ምስ በሎ ነፈሽ ይብል ብእብራይስጢ። እቲ ነፍስኹም ዘለዎ ደምኩምሲ ኣነ ክደልየ። ካብ ኢድ ኩሉ ኣራዊት ክደልየ፣ ዋላ ኣራዊት በሊዕዎ። ነፍሲ ሰብ ድማ ካብ ኢድ ሰብ፣ ነፍሲ ሰብ ካብ ኢድ ሰብ ኢሉካ ኣሎ። ስለዚ ደም ሰብ ኣፍሲስካ ሓደ መዓልቲ ደምካ ከፍስስዎ እዮም ከማኻ ሰብ፣ ዋላ በዓል ስልጣን ኩን። ስማዕ፣ ሽም የሱስ። ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓዉ ክደልያ እዩ። ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ። ንስኻትኩምን ከዓ ፍረዩን ተባዝሑን ኣብ ምድሪ ከዓ ሰስኑ ኢልዎ። ስማዕ፣ ንሓደ ሰላማዊ ሰብ፣ ንሓደ ጠበንጃ ዘይሓዘ፣ ኣብ መንገዲ፣ ኣብ ገዛ፣ ኣብ ገለ ዝዓመፅካዮ ክትዕመፅ ኢኻ ብለካ ኣለኹ። ክትርኢ ኢኻ። ኣውያት ኣብ ርእሲ ኣውያት እንተዘይኮይንካ ሓሳዊ በለኒ ብለካ። God is in his throne። ኣብ ዙፋኑ ኣሎ እግዚኣብሔር። ስብሓት ንሱ። ስማዕ፣ ሊስን። እግዚኣብሔር ነዞም ደቂ እስራኤል ስለ ዘኾረይዎ፣ ስለ ዝቆጥዕዎ፣ ነቢያት ሰዲዱ ኣይሰምዖምን። ቃሉ ሰዲዱ ኣይሰምዕዎን። ኣይሰምዕዎምን፣ ኣይሰምዕዎን። ተዓጊስዎም፣ ተዓጊስዎም፣ ተዓጊስዎም። ሽዑ እምበኣር ሸበጠይ፣ ንሱ ድማ ኣሶር፣ ክቐጽዓኩም ክሰደልኩም እየ። ሸበጥ ኢለካ ቅድም ኣቢለ እግዚኣብሔር ባዕሉ ሕነ ፈዲ፣ ብዘይተረኣየ መንገዲ፣ ብዘይተፈልጠ መንገዲ፣ ካልእ ብመላእኽቱ፣ ሳልሳይ ብሰብ፣ ካልእ ዘይንፈልጦ ከዓ ኣሎ። ስማዕ፣ ንኣሰሩ ምስ ሰደደ ሽዑ ሕነ ኣሕሪቖሞ ሸበጥ፣ ሸበጥ እኮ ንቆልዓ ኢኻ ትገርፎ። ንመሳሕርቐካ በትሪ፣ በትሪ ንዝባን ዓሻ ይብል መን? መፅሓፍ ምሳሌ። ሸበጥ ኣሰር ሸበጥ ኢሉ ሰዲድሎም። እዚ ኣሰርሲ ብትኽክል ክንዲታ እግዚኣብሔር ግበር ዝበሎ ዝገብር ተደራሪቡ ቁጥዑን ሓርቆትን ቅንኣቱን ወሲኹ ድርዕምዕም መሰበሎም። ከረኻኽበልካ እዩ ኣሰር ኢሉ። ከረኻኽበልካ እዩ ኣሰር። ንባቢሎን ከ? ባቢሎን በትረ ኢኻ ኢልዎ። እዚ ኢሳያስ ምዕራፍ 10፣ ኤርምያስ ምዕራፍ 25 ክሳብ ምዕራፍ 27 ዘሎ እንተንቢብኩሞ፣ ናይ ኣሶር ምዕራፍ 10 ኢሳያስ፣ ምዕራፍ 7 ኢሳያስ፣ ምዕራፍ 10 ኢሳያስ። ድሓር ግን ብዝገበሩ ዓመፅ ከሪኤካ እየ ኢሉ፣ ከረኻኽበልካ እየ። ንባቢሎን ከ ከረኻኽበልካ እየ። ስለምንታይ? ሕነ ምፍዳይ እግዚኣብሔር ፍትሓዊ እዩ፣ ሕነ ምፍዳይ ሰብ ግን ግፍዓዊ ኢለካ ኣለኹ። ውዱቕ ፍጥረት። እግዚኣብሔር ሕጊ ሒዝካ ከም ሕጊ ክትፈርድ ኣብ መንበር ኣቐሚጡካ፣ ስምዒትካ ወሲድካ፣ ስልጣንካ ተጠቒምካ ሰብ ትዕምፅ እንተኾይንካ ንግዚኡ ድሓን ኣለኻ ትኸውን። ከረኻኽበልካ እግዚኣብሔር ይብለካ ኣለኹ። ኣብ ቤት ማእሰርትታት፣ ኣብ በረኻታት እትገብሮ ዘበለ ዓመፀኛ። ኢሳያስ 7 መላፀይ ኢልዎ፣ ብፋፃ ክፅውዐ ኢሉ። ሻውዓይ ምዕራፍ ካብ 17 ክሳብ 20 ኣንብብዎ። ድሓር ኣብ ምዕራፍ 10 ኣሶር ሸበጥ ቁጣዓይ ወይልኡ ኢሉ። ስለምንታይ ወይልኡ ብሎ ዳ? ክገርፍ ዘይኮነን ሰዲድዎ፣ ሸጥ ከብል። እቲ ኣብ ኢዱ ዘሎ በትሪ ከዓ ኩራይ እዩ። እምበኣርሲ ክኸውን እዩ፣ እግዚኣብሔር ኩሉ ግብሩ ኣብ ከረን ጽዮን ኣብ የሩሳሌም ምስ ፈጸመ፣ ነቲ ፍረ ዕቡይ ልቢ ንጉስ ኣሶርን ንድርቅና እተን ኩርዓት ዓይነትን ክቐጽዕ እየ ምስ ወዳእካ። ስለዚ ኣብ ኢሳያስ 33 ኣታ እትዘምት እሞ ዘይተዘመትካ ብግዚኡ ክትዝመት ኢኻ እሞ ወይልኻ፣ ኣታ እትጠልም እሞ ዘይተጠለምካ ብግዚኡ ክትጥለም ኢኻ እሞ ወይልኻ ኢልዎ ንኣሶር። ስማዕ፣ ሽዑ ኣሶር ብሰይፊ ክወድቕ ኢልዎ። ኣብ ምዕራፍ 30፣ ኣብ ምዕራፍ 31 ኣንብቦ። ኣብ ምዕራፍ 14፣ 30፣ 31። ብዛዕባ ባቢሎን ከ? ኢሳያስ 13፣ ኢሳያስ 14፣ ኢሳያስ 43፣ ኢሳያስ 47 ኣንብቡ። ስማዕ፣ ኣታ እግዚኣብሔር የለን። እንታይ ኮይኑ ደኣ እሞ ተገላቢጡካ ዘሎ? ትስሕቕ ነርካ፣ ኣሰያሰይ ትብል ነርካ፣ ሕጂ ኸዓ ርእስኻ ኣድኒንካ ኣብ ምህዳም በፂሕካ ዘለኻ እንታይ ኮንካ? What happened? ግዜ ምግፋዕ ነይሩ ዶ ብኣኻ? ግዜ ምብካይ ተብኪ ዶ ነርካ? ትገፍዕ፣ ኩሉ ብኢድካ ኮይነልካ፣ ሕጂ ኸ ተገልቢጡካ ዶ? እሞ እንታይ ትመሃር ካብዚ? ካብዚ እንታይ ትመሃር? እንታይ ትመሃር? ኣታ እንታይ ትመሃር ብለካ ኣለኹ። ስብሓት ንስሙ ይኹን። ርኢኻዮ ዶ ቃኤል ዓመፀኛ? ርኢኻዮ ዶ ኣሶር ዓመፀኛ? ርኢኻዮ ዶ ባቢሎን ዓመፀኛ? ነቶም ደቂ እስራኤል ከዓ እግዚኣብሔር ፍትሒ ክህቡ ዓይኒ ክንዲ ዓይኒ ስኒ ክንዲ ስኒ ኢሉ ከም ቃለይ ፍረዱ ኢሉ ኣማልኽቲ ክሳዕ ዝብሉ፣ ምክንያቱ ስፍራ ኣምላኽ ሒዞም ዝፈርዱ ስለ ዝነበሩ፣ ንሳቶም ከዓ ክዕምፁ ምስ ተረኸቡ ከም ሰብ ክትሞቱ ኢኹም ኢሉ። ዘፀኣት እንተ ደኣ ኣንቢብና ኣማልኽቲ ኢሎም። ክትፍረድ ኢልካ ናብቲ ኣምላኽ እንተኸድካ ኢልዎም፣ ከም ስፍራ ኣምላኽ፣ እቲ ቃል ናይ ኣምላኽ ስለ ዝኾነስ ኣክንዲ ኣምላኽ ወኪሎም። ሎሚ ኸ ቤተ ክርስቲያን ናይ ሓቂ ዓንድን ዓመፅ፣ ናይ ሓቂ ዓንድን መሰረትን ኮላ ኣብ ቤተ ክርስቲያን ትዕምፅ፣ ሌላን ጉሌላን ትገብር፣ ኣምሓራይ ትግራዋይ ትብል፣ ኤርትራዊ ኦሮማዊ ትብል፣ ተዳሉ። ዓመፀኛ ብመልክዑ ዘይኮነ ፈጢርዎ። ጸሊም ጻዕዳ ትብል፣ ባርያ ጭዋ ትብል፣ ተባዕታይ ኣንስታይ ትብል፣ ወይ ንርእስኻ ወይ ንርእስኻ ኣብለካ ኣለኹ። ነዞም ኣብ 82 መዝሙረ ዳዊት ነቶም ፈረድቲ ኣማልኽቲ ኢልዎም። ዘገርም እኳ እዩ። ቦታ ኣምላኽ፣ ስፍራ ኣምላኽ፣ ኣብ መንበር ሙሴ ዝተቐመጡ ከዓ ነይሮም። ናይ ሙሴ ሕጊ እናገበሩ ኣብ ደቂ እስራኤል። ንስኻኸ ኣብቲ መንበር እግዚኣብሔር ዝሃበካ፣ ህዝቢ ከዓ ክትስልጥን ዝሃበካ መንበር ኮይንካ ሕጊ ዘይብሉ ፍርዲ ትፈርድ፣ ወይ ንርእስኻ ወይ ንርእስኻ ኣብለካ ኣለኹ በኢየሱስ። ስለዚ መዝሙር ዳዊት 82 ኣንቢበ ናብ ሕሙማት ክጽልየ ክንቅጽሎ ኢና። ምፍዳይ ሕነ ሰብን ምፍዳይ ሕነ እግዚኣብሔርን በበይኑ እዩ። ስለዚ መዝሙረ ዳዊት 82 ኣንቢበ ክውድእ። እንታይ ኢልዎም ነዞም ዓመፅቲ? ኣማልኽቲ ኢልዎም። ኣብ 82 ሲ ናይ ኣምላኽ ፍትሒ ክንዲ ዝገብሩስ በዲሎም። ኣምላኽ ኣብ ማእከል፣ ኣብ ማሕበር ኣማልኽቲ ደው ይብል። እዞም ኣማልኽቲ እኮ ሰብ እዮም፣ ስፍራ ኣምላኽ ዝሓዙ። ነቶም ቃል ኣምላኽ ዝበፀሎም ኣማልኽቲ ካብ ዝብሎም ኢሉ ወንጌል ዮሃንስ 10። ኣብ ማእከል ኣማልኽቲ ይፈርድ ኣሎ። እንተኾይኑ ዳ ፈርዶም ዓሚፆም። ክሳብ መዓዝ ኢኹም ሓሶት እትፈርዱ፣ ንገጽ ረሲኣን እተድልዉ፣ ንምጉዱርን ዘኽታምን በይኑሎም፣ ንጭኑቕን መስኪንን ፍትሒ ውፅሎም ኢልዎም። ንድኻን መስኪንን ኣናግፍዎም፣ ካብ ኣእዳው ረሲኣን ኣድሕንዎም ኢልዎም። ሲ ኣይንፈልጥን፣ ኣይፈልጡን፣ ኣየስተውዕሉን፣ ኣብ ጸልማት ይመላለሱ። ብዘሎ መሰረታት ምድሪ ይናወፅ ኣሎ። ምድሪ ትናወፅ ኣላ፣ ፍትሒ ክስዓን ከሎ። ፍትሒ እንተ ተሳኢኑ ምድሪ ትናወፅ ኣላ። ምዘላ ዓለም ትናወፅ። ዩናይትድ ኔሽን ሓሳዊ፣ ኤውሮጳ ሕብረት ሓሳዊ፣ ቻይና ሓሳዊ፣ ሩስያ ሓሳዊ፣ ኩሉ ሓሳዊ። ላየር ሽም የሱስ ንጥቕሙ ዝነብር፣ ቅኑዕ ክፈርድ ዘይክእል። ኣነ ናይቲ ሓደ ተሓሊቐ ናይቲ ሓደ ዝዛረብ ዘለኹ ከይመስለካ። ኣነስ ኣማልኽቲ ዶ ኣይበልኩኹምን? ኩላኻትኩም ውሉድ እቲ ልዑል ኢኹም፣ ግናኸ ከም ሰብ ክትሞቱ፣ ከም ሓደ ካብቶም መሳፍንቲ ክትወድቁ ኢኹም በልኩ። ወኣምላኽ ንኩሎም ኣሕዛብ ክትወርሲ፣ ንኩሎም ኣሕዛብ ክትወርሲ ተንስእ፣ ንምድሪ ፍረዳ። ፍረድ እግዚኣብሔር፣ ፍረድ እግዚኣብሔር፣ ፍረድ እግዚኣብሔር። ነቲ ቁኑዕ ነፃ ኣውፃዮ፣ ነቲ ዓማፂ ከም ዓመፁ ሃቦ፣ ነቲ ዝንሳሕ ከዓ ምሕረት ከዓ ኣለዎ እሞ ናብ የሱስ ይምፃእ፣ ደሙ ዝኸፈለሉ ብኡ ይድሓን። ዝወድሓንኩም ንጸሊ እምበኣር። ሕሙማት ኣብቲ ዝሕመኩም ኢድኩም ኣንብሩ። ጎይታይን ኣምላኸይን ጽሑፍ ክፈርስ ኣይክእልን እዩ እሞ ንስኻ ንሕማምና ካብ ጾርካዮ፣ መርገም ኮይንካ ካብ መርገም ሕጊ ካብ ተሸየጥቀና፣ ነጋንንቲ ድማ ኣፅዋሮም ገፊፍካ ብግልፂ ካብ ኣስተሓፈርካዮም፣ ነቲ ሓይሊ ሞት ኣብ ኢዱ ዝሓስእ ሰይጣን ብሞትካ ካብ ሰዓርካዮ፣ ሕጂ ብጥንቆላ፣ ብመርገም፣ ብሓጢኣት ዝመፀ እናተነስሑ ይቕረ በለለይ እናበሉ ሕማሞም ክትፍውስ፣ ጸልማቶም ክትቅንጥጥ፣ ማእሰርቶም ክትፈትሕ፣ ኣርዑቶም ክትሰብር በየሱስ ስም እጽሊ ኣለኹ። ኣብ ዘንበርዎ ሕጂ ሓይልኻ ይሕለፍ፣ ስልጣንካ ብስልጣን ስም የሱስ ልቐቕ። ብሽም የሱስ ተፈወስ፣ ብሽም የሱስ ተፈወሲ። ብስልጣን ወዲ ኣምላኽ ሓዊ በቲ እዳውካ ይሕለፍ። ሓዊ ካብ ርእሲ ክሳዕ ከብዲ እግሪ፣ ናይ ውሽጢ ሕማማት፣ ናይ ደም፣ ናይ ማህፀን፣ ናይ ዒንቲ፣ ናይ ኣእዳው፣ ናይ ልቢ፣ ናይ ሳምቡ፣ ናይ ኮላሊት፣ ናይ ከብዲ፣ ብሽም የሱስ፣ ናይ መሓውር ሕማማት ብስም የሱስ፣ ብሽም የሱስ፣ ብሽም የሱስ፣ ብሽም የሱስ ተነቐል፣ ተበንቆስ፣ ታግላ ከም ዝብቆስ ፍረስ በኢየሱስ ስም። ኣሜን። እታ ዝኣመነት ብርኽቲ እያ። ዘይትገብሮ ግበር፣ ዘይትገብሮ ግበሪ ብሽም የሱስ። ኣሜን።